مزمور داويت معرف 81 ناملاخ نتا حيلنا إلى البللو ناملاخ يعقوب إلى البللو مزمور العلو كبروت بقنا مسنكو أكانيولو زنا إسرائيل حقي ناملاخ يعقوب سرعة يومو بسرقي ورحي بملات ورحي بمعالتي بعالنا ملخت نفحلو كم مدر قبسي زوت كوت خلو أبي يوسف مسكر جرو أقامو زي فلتق قنقوا اسمع اللهو نمونكبو خاب السخمي أرحقو أداو خاب مصوري أقحا تناقفا بسبا أوخو إنخو الناقفكوخا أب نقدي تسويري من لسكولكا أب ماي مريبا تعذبكوخا وهزبي كمسكر الكاسمع وإسرائيل أي انت تسمعني كلا أملاخا ماكل أيخون نخال أملاخون أي تسجد أن إجزابير اتيخاب مدري قبس إيزو ساكوخا أملاخ إيه أفكا حابل أنون كملعو إيه هزبي قنان دمت إيه يسمعون إسرائيل دما إشي أي بلنن بمخري رأسهم كملالسوس أبصنعات لبهم حدكوهم أي هزبي انت سمعني إسرائيل سي بمقدي انت زخيد نتسألعتهم كالطيفة موارد كوهم إليون ناب تتصاررتهم مملسكو نجزيابير تسألعتو متجزئو نيروم زمنهم كأنزل على مخونه سبحي سرناي مبلعكوخا كاب كوحس معار مصقوكوخا نيره مزمور داويت معراف 82 أملاخ أب محبر أمالختي دويبل أب مأكل أمالختي يفرد الله كسع معاز إخم حاسوت التفردو نقاط رسيان سئتدلو نمقدورن نزختا من بينو بيونو لهم نجنوقن مسكينين فتحياو طولهم ندخان مسكينين أناقفوهم كاب أقداو رسيان أدحنوهم أيفلطون أيستوعلون أبت الماتي ملالس بزلو مسارتات مدري يناوص الله أنس أمالختي إيخم كل خاتكم ولد اتلعول إيخم جناخي كم سب كتموتو كم حاد خابتم مسافنتون كتوركو إيخم بالكو وأملاخ نخل مهزاب كتورسي تنسئ نمدري فردا مزمور داويت معرف 83 وأملاخ سق أيتبل أتا أملاخ عباس أيتخون زق أيتبل إنه طلعتخا يوقعو زصلوخا ونرسوم يلعلو ألو مو نهزبخا تنكول يفحسلهم نتوم اتقاردهم دما أبلعليهم يما اخرلهم ألو هزبو خوينو كيكونو سم إسرائيل دقيم كي ذكرسي نعو نصنتهم يبلو ألو حبيرهم تماخيرهم كيدان تأتات يوم الكا يوم أمو دنكوانات إدومن إسماعيلاويانن موآبن أقاراويانن جبالن عمونن أماليكن فلسطيمن مس سبت إيروس أصور دما حبيرهم نولد لوت قلصم كوينوم ووم إيوم كمتين ميديان نسيسرا نيابين أب رباك إيسون زغبر كايوم مغبرهم نساتهم أب اندور طفقو نمدرخاء دخعي كونوا نمحدريتات أملاخ نورس إلهم أب ألومو نخبراتهم كم عرب النزيبن نبزلو مسافنتهم كأ كم الزيبان تسألمونا نقبرهم أملاخي كم هو بلا كم حسر أب قدمي نفاس قبرهم كم تحوي ندور زندرو هالتاون نخران زكاتصلو كم أوب هو بلاخا سقوقهم بزراقي توخادما أشبرهم وغزابير سمكا كداليوس نقاط نوري ملأيو نزل عالم ينورون يشبرون يحفرون يطفئون نسخا قويتا زسمكا بينخا قبل اللي كله مدر العول كم زخونكا يفلتقو مزمور داويت معرف 84 وقويتا سراويت محضراتكا خديبا زبلائين نفسي نعاصدا እግዚአብሔር تنافقون حرر تبلان الله
ነፍሰይን ስጋይን ሕያው ኣምላኽ እልል ይብላሉ ዑፍ እኳ ቤት ረኸበት ለዃኾይታ እውን ጨጫዊታ እንተነብረላ ቤት ረኸበት መሰዊታትካ ወጎይታ ሰራዊት ንጉሰይን ኣምላኸይን ኣብ ቤትካ ዝነብሩ ብፁዓን እዮም ኩሉ ግዜ ይውድሱኻ ሓይሎም በኣኻ ዝኾነ ብልቦም ንመገድኻ ዝሓስቡ ሰባት ብፁዓን እዮም በለስ ብኽያት ክሓልፉ ከለዉ ዓይኒ ማያት ይገብርዎ ዝናብ ኣዝመራውን ብበረኸት ይኸድኖ ካብ ሓይሊ ናብ ሓይሊ ይኸዱ ኣብ ጽዮን ኣብ ቅድሚ ኣምላኽ ይቆሙ ወእግዚአብሔር ኣምላኽ ሰራዊት ጸሎተይ ይስማዕ ወኣምላኽ ያዕቆብ ጽን በል ኣታዋልታና ዝኾንካ ኣምላኽ ርኤ ገጽ ቅቡቕ ኣትካውን ጠምት ካብ ሽሕሲ ሓንቲ መዓልቲ ኣብ ኣጸድካ ትሓይሽ እያ እሞ ኣብ ድንኳን ረሲኣነ ካብ ምንባርሲ ኣብ ቤት ኣምላኸይ ሓላው ደገ ምዃን ይሕሸኒ እግዚኣብሔር ኣምላኽሲ ፀሓይን ዋልታን እዩ እሞ እግዚኣብሔር ጸጋን ክብሪን ይህብ ነቶም ብቕነና ዝመላለሱ ሰናይ ዘበለ ኣይከልኦምን እዩ ወጎይታ ሰራዊት ኣባኻ ዝውከል ሰብ ብፁእ እዩ መዝሙር ዳዊት ምዕራፍ 85 ወእግዚአብሔር ንምድረኻ ስሞጎስ ገበርካላ ንቤት ያዕቆብ ካብ ምርኮ መለስካዮም ኣበሳ ህዝብኻ ሓደካ ንብዘሎ ሓጢኣቶም ከደንካ ንኹሉ መዓትካ ኣርሓቕካዮ ካብ ንደት ቁጥዓኻ ተመለስካ ወኣምላኽ ምድሓና መለሰና ንኹራኻውን ካባና ኣትርፎ ንዘለዓለም ዶ ክትኩርየልና ኩራኻስ ንውሉድ ወለዶ ከተንውሕ ኢኻ ህዝብኻ በኣኻ ክሕጐሲ መሊስካ ዶ ህይወት ኣይክትህበናን ኢኻ ወእግዚአብሔር ጸጋኻ ኣርኤና ምድሓንካውን ሃበና ናብ ዕሽነት ደኣ ኣይመለሱ እምበር ንህዝቡን ቅዱሳኑን ሰላም ክዛረቦም እዩ እሞ ነቲ እግዚኣብሔር ኣምላኽ ዝብሎ ክሰምዕ እየ ብሓቂ ኣብ ሃገርና ኽብሪ ክሓድርሲ ምድሓኑ ነቶም ዝፈርህዎ ቀረባኦም እዩ ለውሃትን ሓቅን ተራኸባ ጽድቅን ሰላምን ትሰዓዓማ ሓቂ ካብ ምድሪ ክትበቁል ጽድቂ እውን ካብ ሰማይ ክጥምት እያ እግዚኣብሔር ድማ ሰናይ ክህበና እዩ ሃገርና እውን ፍርያታ ክትህብያ ጽድቂ ቀቅድሚኡ ክትከይድ ኣሰር ከዓ ክስዕባ እያ መዝሙር ዳዊት ምዕራፍ 86 ወእግዚአብሔር ምስኪንን ድኻን እየ እሞ እዝንኻ ኣድንን ምለሰለይ እውን ሄርየ እሞ ነፍሰይ ሓልዋ ኣታ ኣምላኸ ነቲ ኣባኻ ዝውከል ባርያኻ ኣድሕኖ ምሉእ መዓልቲ ናባኻ እው ኣለኹ እሞ ጎይታየ መሓረኒ ወእግዚአብሔር ነፍሰይ ናባኻ እልዕል ኣለኹ እሞ ንነፍሲ ባርያኻ ኣሐጉሳ ወእግዚአብሔር ሕያዋይን ንየቕሬታ ድልውን ኢኻ ናባኻ ንዘአዊ ኩላቶም ከዓ በዓል ዓብዪ ምሕረት ኢኻ እሞ ጎይታየ ጸሎተይ ይስማዕ ንድምፂ ምህለላይ ጽን በሎ ንስኻ ክትመልሰለይ ኢኻ እሞ ብመዓልቲ ጸባይ ክጽዋዓካ እየ ወእግዚአብሔር ካብ ኣማልኽቲ ዝመስለካ የልቦን ከም ግብርታትካ እውን ከቶ የልቦን ወእግዚአብሔር ዝፈጠርካዮም ኣሕዛብ ኩሎም መመጺኦም ኣብ ቅድሜኻ ክሰግዱ ንስምካ እውን ከኽብሩ እዮም ንስኻ ዓብይን ተኣምር እትገብርኒ ኢኻ እሞ ኣምላኽሲ ንስኻ ጥራይ ኢኻ ወእግዚአብሔር ብሓቂኻ ምእንቲ ክመላለስ መገድኻ ምሃረኒ ስምካ ክፈርህሲ ንልበይ ኣዳልዎ ወእግዚአብሔር ኣምላኸይ ሳልኻ ንዓይ ዓብዪ እዩ ነፍሰይ እውን ካብ መዓመቆ ሲኦል ኣውፂእካያ ኢኻ እሞ ብምሉእ ልበይ ኣመስግነካ ስምካ እውን ንዘለዓለም ክኽብር እየ ወኣምላኽ ትዕቢተኛታት ተንሲኦሙኒ ኣኼባ ገፋዓቲ ከዓ ንነብሰይ ይደልይዋ ኣለዉ ንኣኻ እውን ኣብ ቅድሚኦም ኣይገበርኩኻን ጎይታየ ንስኻ ግን መሓርን ጸጋውን ዓቃልን ብሳህልን ሓቅን ዓብዪ ኣምላኽ ኢኻ ናባይ ግልጽ በል እሞ መሓረኒ ንባርያኻ ሓይልኻ ሃቦ ንወዲ እታ ባርያኻ ኣድሕኖ ወእግዚአብሔር ረዲእካንን ኣጸናኒዕካንን ኢኻ እሞ ጸላእተይ ሪኦም ከሓፍሩስ ምልክት ደሓን ግበረለይ መዝሙር ዳዊት ምዕራፍ 87 መሰረታ ኣብቶም ቅዱሳን ኣኽራንያ እግዚኣብሔር ካብ ኩሉ ማሕደራት ያዕቆብሲ ንደጌታት ጽዮን የፍቅር እዩ ኣቲ ከተማ ኣምላኽ ብዛዕባኺ ክቡር ነገር ተዘርበ ካብተን ዝፈልጣኒ ረሃብን ባቢሎንን እሰሚ ኣለኹ እነሆ ፍልስጤምን ጢሮስን ምስ ኢትዮጵያ እዚኣቶም ኣብኣ
ተወሊዶም እዮም ብዛዕባ ጽዮን ድማ እዝን እትን ኣብኣ ተወሊዶም ክበሃል እዩ እቲ ልዑል እውን ባዕሉ ከጽንዓ እዩ እግዚኣብሔር ንህዛብ ከሕፍሮም ከሎቲ ኣብኣ ተወሊዱ ኢሉ ክቁጽር እዩ እናደረፉን እናሳዕስዑን ኩለን ዓይኒ ማያተይ ኣባኻ እየን ክብሉ እዮም መዝሙር ዳዊት ምዕራፍ 88 ወእግዚኣብሔር ኣምላኽ መድሓነይ ኣብ ቅድሜኻ ለይትን መዓልትን ኣውያ ኣለኹ ጸሎተይ ኣብ ቅድሜኻ ይብጻሕ እዝንኻ ኣብ ኣውያተይ ኣድንን ነፍሰይ መከራ ጸጊባያ እሞ ህይወተይ ናብ ሲኦል ቀሪባ ኣላ ምስቶም ናብ ጉድጓድ ዝወርዱ ተቖጺረ ሓይሊ ከም ዘይብሉ ሰብኣይ እየ ከምቶም ድሕርዚ ዘይትዝክሮም ኣብ ኢድካ እተቖርጹ ኣብ ጉድጓድ እውን ዝድቅሱ ቅቱላት ኣብ ማእከል ምዉታት ተዘርቤኹ ኣብ ዓሚቕ ጉድጓድ ኣብ ጸልማት ኣብ መዓሙቕ ኣንበርካኒ ቁጥዓኻ ይኸብደኒ ኣሎ ብኹሉ ማዕበላትካ ጸቒጥካኒ ንመሓዙተይ ካባይ ኣሪሓቕካ በኣታቶም ፍንፉን ገበርካኒ ተዓጽየ ምውፃእ እውን ስኢነ ኣለኹ ኣዒንተይ ብስቅያት ይስልምታ ኣለዋ ወእግዚኣብሔር ኩሉ መዓልቲ ናባኻ ኣእዊ ኣዳወይ ናባኻ እዝርግሕ ኣለኹ ንምዉታት ዶ ተኣምራት ትገብረሎም ኢኻ ዝሞቱስ ተንሲኦም ዶ የመስግኑኻ እዮም ኣብ መቓብርከ ሳልኻ ኣብ ቦታ ጥፍኣት እውን እምነትካ ዶ ይንገር እዩ ተኣምራትካ ዶ ኣብ ጸልማት ጽድቅኻ እውን ኣብ ምድሪ ምርሳዕ ይፍለጥ እዩ ጐይታዬ ኣነ ግና ናባኻ ኣእዊ ኣለኹ ጸሎተይ ድማ ኣንጊሁ ይቀባበለካ ኣሎ ጐይታዬ ስለምንታይ ንነፍሰይ እትድርብያ ንምንታይ ሲገጽካ ትኽውለለይ ኣለኻ ካብ ንእስነተይ ጀሚረ ሽጉርን ውጽዑን እየ ፍርሃትካ ተሰኪመስ ተስፋ እቖርጽ ኣለኹ ሓዊ ቁጥዓኻ ብልዕለይ ሓሊፉ ስምባድካ ኣጥፊኡኒ ብሉ መዓልቲ ኸማይ ከቢቦምኒ ሓቢሮም ኣብ ዙርያይ ኣለዉ ንፈታውን ዓርክን ካባይ ኣርሓቕካዮም መሓዛይ ጸልማት እዩ መዝሙር ዳዊት ምዕራፍ 89 ግብርታት ጸጋ እግዚኣብሔር ንዘለዓለም ክዝምር ብኣፈይ ንውሉድ ወለዶ እምነትካ ከፈልጥ እየ ጸጋን ዘላለም ክህነጽ እምነትካ ኣብ ሰማያት ከተጽንዕ ኢኻ በልኩ እሞ ምስ ሕሩየይ ኪዳን ኣተኹ ንዳዊት ባርያይ መሓል ኩሉ ዘርእኻ ንዘለዓለም ከጽንዕ ዝፋንካውን ንውሉድ ወለዶ ክሃንጽ እየ ጐይታዬ ሰማያት ከም ንተኣምራትካ ንእምነትካ ካብ ማሕበር ቅዱሳን ክውድሱ እዮም ኣብ ጠፈር እግዚኣብሔር ዝመዓራረዩስ መን እዩ ካብ ውሉድ ስልጣንካ ኸ መን እዩ ንእግዚኣብሔር ዝመስሎ ኣብ ምድሪ ቅዱሳን ኣዝዩ ዘፍርህ ካብቶም ኣብ ዙርያኡ ዘለዉ ሁላቶም ዘሸብርን ኣምላኽ እዩ እግዚኣብሔር ኣምላኽ ሰራዊት ከመኻ ስልጡን መን እዩ ኦ ጐይታዬ እምነትካ እውን ኣብ ዙርያኻ ኣሎ ንትዕቢት ባሕሪ ትገዝኦ ማዕበላቱ እንተተንስአ ንስኻ ተህድኦ ከም እተወግአ ጌርካ ንረሃብ ቀጥቀጥካዮ ብሓይሊ ቅልጽምካ ንጸላእትኻ በቲንካዮም ኢኻ ሰማያት ናትካ እዩ ምድሪ እውን ናትካ እያ ንዓለም ምስ ምልእታ ሰሪትካያ ንሰሜንን ደቡብን ንስኻ ፈጠርካዮ ታቦርን ሄርሞንን ብስምካ እልል ይብላ ሓያል ቅልጽም ኣሎካ ኢድካ ብርትዕቲ የማነይትኻ ልዕልቲ እያ መሰረት ዝፋንካ ጽድቅን ቅንዕናን እዩ ሳህልን ሓቅን ቀቅድሚ ገጽካ ይኸዳ ኣለዋ እቲ እልልታ ዝፈልጥ ህዝቢ ብፁዕ እዩ ወእግዚኣብሔር ብብርሃን ገጽካ ይመላለሱ ብስምካ ምሉእ መዓልቲ ይሕጐሱ ብጽድቅኻ እውን ልዕል ይብሉ ክብሪ ሓይሎም ንስኻ ኢኻ እሞ ብመጎስካ ቀርንን ልዕል ክብል እዩ ዋልታና ናይ እግዚኣብሔር እዩ እሞ ንጉስና ናይቲ ናይ እስራኤል ቅዱስ እዩ በቲ ዘመን እቲ ብራኢ ንቅዱሳንካ ከምዚ ኢልካ ትዛረብካዮም ረድኤት ኣብ ልዕሊ ጅግና ኣንቢረ ካብ ህዝቢ ሓደ ሕሩይ ኣልዒለ ንዳዊት ባርያ ይረኺበዮ ብቅዱስ ዘይተይ ቀቢአዮ ኢደይ ኩሉ ግዜ ምስኡ ክትከውን እያ ቅልጽመይ ከዓ ከበርትዖ እዩ ጸላኢ ኣይክወድቆን ዓማፅ ከዓ ኣይክጠቕዖን እዩ ንጸላእቱ ድማ ኣብ ቅድሚ ክቅጥቅጦም ነቶም ዝጸልእዎ እውን ክወቕዖም እየ
እምነተይን ጸጋየን ድማ ምስኡ ክኾና ብስመይ እውን ቀርኑ ልዕል ከብል እዩ ኢሉ ድማ ኣብ ባሕሪ የማነይቲ እውን ኣብ ሩባታት ከንብር እየ ንሱ ኣቦይ ኣምላኸይ ከውሒ ምድሓነይ ንስኻ ኢኻ ኢሉ ክሰምየኒ እዩ ኣነ እውን በኹሪ ካብ ነገስታት ምድሪ ልዕል ዝበለ ክገብሮ እየ ሳህለይ ንዘለዓለም ክሕልው እየ ኪዳነይ እውን ከጽንዓሉ እዩ ዘርኡ ድማ ንዘለዓለም ዝፋኑ እውን ከም መዓልታት ሰማይ ከንብር እየ ደቁ ሕገይ እንተ ሓደጉ ከም ቅንዕናይ እንተ ዘይተመላለሱ ስርዓተይ እንተ ኣፍረሱ ትእዛዛተይ እውን እንተ ዘይሓለዉ ሽዑና ኣበሳኦም ብሸቦጥ ንበደሎም እውን ብመውቃዕቲ ከረኻኽበሎም እየ ጸጋይ ግና ኣይገድፎን እምነተይ እውን ኣይጠልሞን ኪዳነይ ኣየፍርስን ከናፍረይ እተዛረቦ ድማ ኣይልውጥን ሓንቲ ነገር ብቅድስናይ ምሒለ እየ ንዳዊት ኣይሕሱን ዘርኡን ዘለዓለም ዝፋኑውን ከም ፀሓይ ኣብ ቅድመይ ከንብር እዩ ከም ወርሒ ንዘለዓለም ይቐውም ኣብ ደበና ዘሎ ምስክር ከዓ እሙን እዩ ንስኻ ግና ደርቢኻን ኒዕኻን ንቕቡእካ ተቆጣዕካዮ ኪዳን ባርያኻ ኣፍሪስካ ንዘውዱ ኣብ ምድሪ ኣርከስካዮ ብዘሎ መከባብያኡ ኣፍረስካ ዕርድታቱ ኣዕኖኻ ኩሎም ሓለፍቲ መገዲ በዝቢዞምዎ ንጎረባብቱ መላገፂኦም ኮይኑ ንየማነይቲ እቶም መጻርርቱ ልዕል ኣቢልካያ ንኹሎም ጸላእቱ ኣሓጐስካዮም እወ ንስሕለት ሰይፉ መለስካዮ ኣብ ውግእ እውን ኣየጽንዓካዮን ንነጸብራቑ ኣጥፈኢካዮ ንዙፋኑ እውን ናብ ምድሪ ደርቢኻዮ መዓልትታት ንእስነቱ ኣሕጺርካዮ ብነውሪ ኣጐልቢብካዮ ኣለኻ ወእግዚኣብሔር ፈጺምካ እትኽወል ነድርኻስ ከም ሓዊ ዝነድድ ክሳብ መዓዝ እዩ ህይወተይ ክንደይ ሓጻር ምዃና ኩሎም ደቂ ሰብ ንኸንቱነት ከም ዝፈጠርካዮም ንዘክር ሞት ከይረኣየ ብህይወት ዝነብር ንነፍሱስ ካብ ኢድ ሲኦል ዘናግፍ ሰብ መን እዩ ጐይታየ እቲ ብእምነትካ ንዳዊት ዝመሓልካሉ ናይ ቀደም ጸጋኻ ኣበይ ኣሎ ጐይታየ ንጸርፊ ባሮትካ ነቲ ካብ ኩሎም ሓያላት ኣሕዛብ ኣብ ልበይ ዝጾሮ ዘለኹ ዘክር ጐይታየ ጸላእትኻ ዝጸርፍዎ ጸርፊ ነቲ ንኣሰር ቅቡእካ ዝጸርፍዎ ዘለዉ ዘክር እግዚኣብሔር ንዘለዓለም ይባረኽ ኣሜን ኣሜን መዝሙር ዳዊት ምዕራፍ 9 ጐይታየ ካብ ወለዶን ወለዶ መዕቆቢ ኮንካና ኣኽራን ከይተወልደ ምድሪ ዓለምን ከይፈጠርካ እረ ንስኻስ ካብ ዘለዓለም ንዘለዓለም ኣምላኽ ኢኻ ኣቱም ደቂ ሰብ ተመለሱ እናበልካ ንሰብ ናብ መሬት ትመልሶ ኣለኻ 1,000 ዓመት ኣብ ቅድሜኻ ከም እዛ ትማሊ ዝሓለፈት መዓልትን ከም ምንቃሕ ለይትን እየን እሞ ከም ብውሒዝ ትገርፎም ከም ትኽስታ እዮም ከምቲ ብግሓት ዝልምልም ሳዕሪ ንግሆ ይዕንብብ ይልምልም ድማ ኣጋምሸት ይዕጸድ እሞ ይነቅጽ ብኹራኻ ጠፊና ኢና እሞ ብቁጥዓኻ እውን ሰንቢድና ንኣበሳና ኣብ ቅድሜኻ ንሕቡእ ሓጢኣትና እውን ኣብ ብርሃን ገጽካ ኣቂሞ ኣለኻ ብዘሎ መዓልታትና ብቁጥዓኻ ይሓልፍ ዓመታትና ከም እህታ ነሕልፈን ኣሎና እሞ መዓልትታት ዓመታትናን ሰብ ዓመት እንተ በዝሐ ከም ሰማያት ዓመት እዩ ቀልጢፉ ይሓልፍ ነፊርና እውን ንኸይድ ኢና እሞ ክብረቱ ጻዕርን መከራን እዩ ከም ዝግባእ ምእንቲ ክፈርሃካ ኢሉስ ንሓይሊ ኹራኻን ንቁጥዓኻን ዝሓስብ ከመን እዩ ጥበበኛ ልቢ ምእንቲ ክንረክብሲ መዓልትታትና ክንቈጽር ምሃረና ጐይታይ ተመለስ ክሳዕ መዓዝ ንባሮትካ መሓሮም ኩለን መዓልትታትና ክንሕጐስን ባህ ክብለናንሲ ንግሆ ጸጋኻ ኣጽግበና ብመጠን እተን ዘጨነቕካና መዓልትታትን ክፉእ ዝሬናለን ዓመታትን ኣሓጕሰና ግብርታትካ ንባሮትካ ክብርኻውን ንውልዶም ግለጽ ጸጋ እግዚኣብሔር ኣምላኽና ኣብ ልዕሌና ይኹን ተግባር ኣእዳውና ኣስልጠልና እወ ንተግባር ኣእዳውና ንስኻ ኣስልጦ